ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ንሰለስተ ኤርትራውያን ተቐዳደምቲ ኣባላት ትሬንጋኖ ፖሊጎን ቲም ሳይክሊንግ መርሃዊ ቅዱስን መትከል ኢዮብን ከምኡውን ንኣባል ኣስታና ካዛኪስታን ቻምፒዮን ኣፍሪቃ ሄኖክ ሙሉ ብርሃን ኣብ ውድድር ጸሚዱ ዝርከብ ኣብ ቻይና ዝካየድ ዙር ሃይናን ሰሉስ 27 ነሓሰ ብቐዳማይ መድረኹ መጋረጁ ቀንጢጡ። ኣብዛ ኣብ ሰጣሕ ጎልጎል ዝተኻየደት ቀዳመይቲ መድረኽ ተቐዳደምቲ 95.6 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ኢጣልያዊ ኣባል ቲም ኮራቲክ ጃኮብ ማሬስኮ ንውድድር ብ2 ሰዓትን 2 ደቂቕን 44 ካልኢትን ብምዝዛም ዕዉት ቀዳማይ መድረኽ ዙር ሃይናን ኮይኑ ተዓዊቱ። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ካብ ዕዉት መድረኽ ግዜ ከይከሰሩ መርሃዊ ቅዱስ ታሽዓይ፣ መትከል ኢዮብ መበል 60፣ ሄኖክ ሙሉ ብርሃን ድማ መበል 108 ተርታ ሒዞም ሕንጻጽ ረጊጾም። ብውህሉል ሰዓት ዕዉት ቀዳማይ መድረኽ ጃኮብ ማሬስኮ ንዙር ሃይናን ብመሪሕነቱ ይቕልሶ ኣሎ። ኤርትራውያን ተቐዳደምቲ ብ10 ካልኢታት ድሒሮም መርሃዊ ቅዱስ መበል 12፣ መትከል ኢዮብ መበል 61፣ ሄኖክ ሙሉ ብርሃን ድማ መበል 109 ተርታ ሒዞም ናብ ካልኣይ መድረኽ ኣቕኒዖም። ካልኣይ መድረኽ ዙር ሃይናን ረቡዕ 28 ነሓሰ ተቐዳደምቲ ብዘካይድዎ 178.9 ኪሎ ሜተር ዝርሕቀት ውድድር ቀጺሉ ክካየድ እዩ። ሎሚ ዓመት መበል 15 ግዜኡ ኣብ ምክያድ ዝርከብ ዙር ሃይናን ማሕበር ቅድድም ብሽክለታ ዓለም UCI ናይ ክልተ ነጥቢ መለክዒ ዘለዎ ውድድር ኮይኑ ናይ ሓሙሽተ መድረኻት ዕምሪ ዘለዎ ውድድር እዩ። ሓበን ኤርትራ ቢንያም ግርማይ ዝሳተፎ ዙር ረንዌ ረቡዕ 28 ነሓሰ ብወግዒ መጋረጅኡ ክኸፍት እዩ። ረንዌ ቱር ብማሕበር ቅድድም ብሽክለታ ዓለም UCI ናይ ክልተ ነጥቢ መለክዒ ዘለዎ ኮይኑ ሓደ ካብ ውድድራት ወርልድ ቱር እዩ። ኣብዚ ንሓሙሽተ መድረኻት ዝኸይድ እዚ ውድድር ተቐዳደምቲ ብድምር 744 ኪሎ ሜተር ክሽፍኑ እዮም። ኣብዚ ውድድር 17 ናይ ወርልድ ቱር ክለባትን ሓሙሽተ ድማ ናይ ፕሮ ክለባትን ብድምር 22 ጋንታታት ኣብ ውድድር ክጽመዳ እየን። ኣብዚ ሎሚ ዓመት መበል 20 ግዜኡ ዝካየድ ዙር ረንዌ ካብ ቢንያም ግርማይ ብተወሳኺ ከም ያስፐር ፊሊፕሰን፣ ኣርናው ዲላይ፣ ማቲው ቫንደርፖል፣ ቲም ሜሪለር፣ ኦላፍ ኮይ፣ ጆናታን ሚላን፣ ቤኖት ኮንሶፍረይ፣ ቲም ዌለንስ፣ ኣክሰል ዚንገል፣ ዲላን ግሪኖቬገን፣ ቫለንቲን ማድዋስ፣ ኣልቤርቶ ቤቲዮል፣ ማቴጅ ሞሆሪክ፣ ያስፐር ስቲቨን፣ ክሪስቶፈር ላፖርት፣ ፊሊፖ ጋና፣ ማቴዮ ትረንቲን፣ ማግናስ ሼፊልድ፣ ጌራን ቶማስ፣ ፊል ባውሃውስ፣ ሳም በነት፣ ኣርናው ዲማርን ዝኣመሰሉ ዓበይቲ ተቐዳደምቲ ዓለምና ክጠማጠሙ እዮም። ልዕሊ ኩሉ ግን ኣብ ቱር ዲ ፍራንስ ማእከል ስሕበት ናይቲ ውድድር ዝነበሩ ቢንያም ግርማይን ያስፐር ፊሊፕሰንን ዘካይድዎ ቅልስ ብኣግኡ ንመላእ ኣፍቃሪ ቅድድም ብሽክለታ ነዚ ውድድር ብሃንቀውታ ክጽበዮ ቀሲቡ ኣሎ። ዙር ረንዌ ረቡዕ 28 ነሓሰ ብቐዳማይ መድረኹ ኣብ ዝፍልመሉ ተቐዳደምቲ 163.6 ኪሎ ሜተር ብዝርሕቀታ ውድድር ጸወትኦም ክፍልሙ እዮም። ጽቡቕ ዕድል ንቢንያም ግርማይ። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ኣብ ዕረፍቲ ዝወዓለ ቮልታ ስጳኛ ሰሉስ 27 ነሓሰ ብ10ይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 160 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ኣቐዲማ ስካቶ ካብ ዝገበረት ጉጅለ ኣባል ቲም ቪዝማ ቤልጁማዊ ዎንት ቫን ኣርት ንውድድሩ ብ3 ሰዓትን 50 ደቂቕን 47 ካልኢትን ብምዝዛም ዕዉት 10ይ መድረኽ ቮልታ ስጳኛ ኮይኑ። ኣባል ግሩፓማ FDJ ፈረንሳዊ ኩንቲን ፓሸር ብሰለስተ ካልኢት ድሒሩ ካልኣይ፣ ስጳኛዊ ኣባል ዩናይትድ ኣረብያን ኤምሬትስ ማርክ ሱለር ድማ ብ2 ደቂቕን ሓደ ካልኢትን ድሒሩ ሳልሳይ ተርታ ሒዙ ሕንጻጽ ረጊጹ። ኣውስትራልያዊ ኣባል AG2R ቤን ኦኮነር ንቮልታ ስጳኛ ብመሪሕነቱ ይቕልሶ ኣሎ። ስሎቬንያዊ ፕሪሞዝ ሮግሊች ብ3 ደቂቕን 53 ካልኢትን ድሒሩ ይስዕቦ። ኤኳዶራዊ ሪቻርድ ካራፓዝ ብ4 ደቂቕን 32 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ዎንት ቫን ኣርት ኣብ ናይ ዓቐብ ብሪጣንያዊ ኣዳም ያተስ፣ ኣብ ናይ ብሉጽ መንእሰይ ድማ ጀርመናዊ ፍሎሪያን ሊፖቪትዝ ቀዳሞት ኮይኖም ይመርሑ ኣለዉ። ቮልታ ስጳኛ ረቡዕ 28 ነሓሰ መበል 11 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 166.5 ኪሎ ሜተር ዝርሕቀታ ውድድር ክሽፍኑ እዮም። ማንቸስተር ሲቲ ነቲ ምስ ኣሰልጣንያ ፔፕ ጓርዲዮላ ክሰማማዕ ብዘይምኽኣሉ ካብን ናብን ክለባት ኤውሮጳ ብልቓሕ ከተንከራትቶ ዝጸንሐት ፖርቱጋላዊ ተኸላኻላያ ጃኦ ካንሴሎ 21.2 ሚልዮን ፓውንድ ብዝሓተተ መጠን ገንዘብ ናብ ስዑዳዊት ጋንታ ኣልሂላል ክትሸጦ ተሰማሚዓ። ማንቸስተር ሲቲ ዋላ እኳ ብክለብ ደረጃ ነዚ መስርሕ ክትሰማማዓሉ እንተኸኣለት፣ ጃኦ ካንሴሎ ግን ዛጊድ ነቲ ምስግጋር ቀጠልያ መብራህቲ ኣይሃቦን። ካንሴሎ ነዚ መስርሕ ብውልቂ እንተተቐቢልዎ ድማ፣ ኣብ ኢትሓድ ዝነበሮ ናይ 5 ዓመታት ጻንሒቱ ዛዚሙ ንዝቕጽሉ 3 ዓመታት ኣብ ሊግ ስዑድ ዓረብ ክጻወት ትጽቢት ይግበረሉ። ፔፕ ጓርዲዮላ ኣብ ፈለማ ናይዚ ወርሒ ንጉዳይ ካንሴሎ ኣመልኪቱ ኣብ ዝሃቦ መግለጺ፣ እቲ ወዲ 30 ዓመት ፖርቱጋላዊ ኣብታ ጋንታ መጻኢ ክህልዎ ከም ዝኽእል የእንፊቱ ነይሩ። ይኹን ግን ካንሴሎ ናይ ዋንጫ ጸወታ ኮሚዩኒቲ ሺልድ ሓዊሱ ኣብ ዝሓለፉ ክልተ ግጥማት ፕሪምየር ሊግ እንግሊዝ ክስለፍ ኣይከኣለን። ካንሴሎ ካብ የማን መስመር ምክልኻል ንማእከል እናኣተው ንኽጻወተሉ ቀዳማይ ብፔፕ ጓርዲዮላ ዝፈረመ ተኸላኻላይ እኳ እንተነበረ፣ ኣዋርሕ ድሕሪ እቲ ኣብ 2022 ዝፈረሞ ሓድሽ ውዕል ግን ቦትኡ ክስእን እዩ ተገዲዱ። ካንሴሎ እኹል ናይ ጸወታ ግዜ ብዘይምርካቡ ምስ ፔፕ ጓርዲዮላ ኣብ ግርጭት ከም ዝኣተወ ይንገር። ካንሴሎ ንዝሓለፉ 18 ኣዋርሕ ምስ ክለባት ባየር ሙኒኽን ባርሴሎናን ብልቓሕ ክጻወት ምጽንሑ ይፍለጥ። ሊቨርፑል ነቲ ብሓድሽ ኣሰልጣኒ ጁቬንቱስ ቲያጎ ሞታ ተመራጺ ክኸውን ዘይከኣለ ኢጣልያዊ ናይ ክንፊ ኣጥቃዓይ ፈደሪኮ ኬዛ ንምዕዳግ ምስ ክለቡ ጁቬንቱስ ዝርርብ ከም ዝጀመረት ክኢላ መስርሕ ምስጋር ተጻወትቲ ፋብሪዚዮ ሮማኖ ሓቢሩ። ኣብ ኣልያንስ ስታዲየም ናይ 1 ዓመት ውዕል ተሪፎ ዘሎ ወዲ 26 ዓመት ፈደሪኮ ኬዛ ኣብ ፕሮጀክት ቲያጎ ሞታ ቦታ ከም ዘይብሉን ጋንታ ክደልዩ ካብ ዝተሓበሩን ኣባላት ኣረጊት ጎርዞ ጁቬንቱስ እዩ። ኬዛ ኣብ 2022 እዩ ብቐዋምነት ካብ ፊዮረንቲና ናብ ጁቬንቱስ ብ54 ሚልዮን ፓውንድ ተጸንቢሩ። ቅድሚኡ ኣብ ዝነበሩ 2 ዓመታት ብልቓሕ እዩ ተሰጋጊሩ ነይሩ። ኬዛ ምስ ጁቬንቱስ ኣብ ጽናሓሎም 4 ዓመታት 131 ግጥማት ከካይድ እንከሎ 23 ቀረብ ዝርከብዎም 32 ሸቶ ፈሪላ እዩ። ድሒሮም ዝወጹ ምዕባለታት ከም ዝሕብርዎ ፈደሪኮ ኬዛ ንሕቶ ሊቨርፑል ንምቕባል ንነብሱ ቅርብቲ ገይርዋ ከም ዘሎ ካብ ከተማ ቱሪን ዝለሓኹ ዜናታት ሓቢሮም። ጁቬንቱስ ካብቲ ቅድሚ 2 ዓመታት ንኬዛ ዝዓደገትሉ ዋጋ ቀኒሳ ብ15 ሚልዮን ኤሮ ንዕዳጋ ቁሩብ ገይራቶ ከም ዘላ ይፍለጥ። ማንቸስተር ዩናይትድ ንኡራጋያዊ ኣከፋፋሊ ማኑዌል ኡጋርተ ብ60 ሚልዮን ኤሮ ካብ ፒኤስጂ ከተፈርሞ ተሰማሚዓ። ማንቸስተር ዩናይትድ ነዚ መጠን ገንዘብ ኣብ ክልተ እብረ ክትከፍሎ ኮይና፣ ኣብ ቀዳማይ ክፍሊታ 50 ሚልዮን ኤሮ፣ ኣብ ካልኣይ ክፍሊታ ድማ 10 ሚልዮን ኤሮ ከተስዕብ እያ። ኡጋርተ ቅድሚ ወረቐትን ፒሮን ምርኻቡ፣ ሰሉስ ምሸት ሕክምናዊ መርመሩ ንምክያድ ናብ ከተማ ማንቸስተር ክኣቱ እዩ። ማኑዌል ኡጋርተ ምስ ማንቸስተር ዩናይትድ ብውልቂ ደረጃ ተሰማሚዑ ካብ ዝበሃል ልዕሊ ሓደ ወርሒ ተቖጺሩ እዩ። ማኑዌል ኡጋርተ ኣብ ዝሓለፈ ዓመተ ውድድር ኣብ ግጥማት ሊግ 1 ፈረንሳ ኣብ 98 ኣጋጣሚታት ካብ ተጻወትቲ ኣንጻር ጋንታ ኩዕሶ ንምጽራግ ክወርድ እንከሎ፣ ካብዚኦም ነቶም 57 ከም ዝተዓወተሎም መጽናዕታዊ ትካል FBref ሓቢሮም። ማኑዌል ኡጋርተ ብኣሰልጣኒ ፒኤስጂ ሉዊስ ኤንሪከ ምስ ቀወምቲ ተሰለፍቲ ንሜዳ ክወርድ ብዘይምኽኣሉ፣ ነታ ዓርሞሸሽ ፈረንሳዊት ጋንታ ኣብ 25 ግጥማት ጥራዩ ክውክላ ክኢሉ። መስኮት ምስጋር ተጻወትቲ ንኽዕጾ ናይ መዓልታት ዕምሪ ተሪፍዎ ኣብ ዘለወሉ ግዜ፣ ማኑዌል ኡጋርተ ናይ መወዳእታ ፈራሚ ማንቸስተር ዩናይትድ ናይዚ ክረምቲ ክኸውን ከም ዝኽእል ተንተንቲ ይእምቱ። ማንቸስተር ዩናይትድ ነቲ ኣቐዲማ ንኡጋርተ ብልቓሕ ክትወስዶ ከተቕርቦ ዝጸንሐት ሕቶ ናብ ብቐዋምነት ምስጋር ዝቐየረቶ ንስኮትላንዳዊ ስኮት ማክቶሚናይ ናብ ናፖሊ ክትሸጦ ድሕሪ ምስምማዕ እዩ። ሓምሻይ ፈራሚ ማንቸስተር ዩናይትድ ናይዚ ክራማት ክኸውን ክኢሉ ዝርከብ ኡጋርተ፣ ተገይሩሉ ዘሎ ወፍሪ ንድምር ወጻኢታት ማንቸስተር ዩናይትድ ናይዚ ክረምቲ ናብ 190 ሚልዮን ፓውንድ ኣበሪኹ። ማንቸስተር ዩናይትድ ንኤሪክ ተን ሃግ ኣብ 2022 ካብ እትቖጽሮ ንደሓር ከባቢ 600 ሚልዮን ፓውንድ ኣብ ምዕዳግ ተጻወትቲ ኣውጺኣ ኣላ። ኣብ ዝሓለፉ መዓልትታት ናይ ውልቁ ናይ ዩትዩብ ቻነል ዝኸፈተ ሮናልዶ፣ ምስ ናው ዝተባህለት ማዕከን ዜና ፖርቱጋል ኣብ ዝገበሮ ቃለ መሕትት፣ ኣብ ዝሓጸረ ግዜ ካብ ኩዕሶ እግሪ ጥሮታ ክወጽእ መደብ ከም ዘይብሉን ኣሰልጣኒ ክኸውን እውን ሓሲብዎ ከም ዘይፈልጥን ሓቢሩ። ሮናልዶ ኣብ መግለጺኡ፣ ኣብ ዝቕጽሉ 2 ወይ 3 ዓመታት ጥሮታ ክወጽእን ክጸንሕን ኣይፈልጥን እየ። ኣብ ኣልነስር ጫማይ ክሰቅል ግን ተኽእሎታት ኣሎ። ኣብዛ ጋንታ ሕጉስ ኣለኹ። ኣብዚ ሃገር ምህላወይ እውን ጽቡቕ ይስምዓኒ። ኣብ ስዑድ ዓረብ ምጽዋተይ ሕጉስ እየ። ድሌተይ እውን ኣብዚ ክቕጽል እዩ። ሓደ መዓልቲ ኣሰልጣኒ ክኸውን እየ ኢለ ክሓስብ ኣዝዩ ከቢድ እዩ። ኣብ የእምሮይ ናይ ሓንቲ ጋንታ ናይ ኩዕሶ እግሪ ኣሰልጣኒ ክኸውን እየ ዝብል ሓሳብ የብለይን። ብዛዕባኡ እውን ሓሲበ ኣይፈልጥን። ኣብ መጻኢ ነብሰይ ካብ ኩዕሶ እግሪ ወጻኢ ኣብ ካልእ ንጥፈታት ክትሳተፍ እየ ዝስእላ። ይኹን ግን መጻኢ ኩሉ ኣብ ትሕቲ ፈጣሪ እዩ ክብል መላእ ኣፍቃሪ ኩዕሶ እግሪ ክጽበዮ ዝጸንሐ ሕቶ ምላሽ ሂብሉ። ክሪስታል ፓላስ ንእንግሊዛዊ ኣጥቃዓይ ኣርሰናል ኤዲ ኒኪታ ብ30 ሚልዮን ፓውንድ ናብ መሳርዓ ክትጽንብሮ ተሰማሚዓ። ፓላስ ንኒኪታ ካብ ነዊሕ ኣትሒዛ ክትከታተሎ ከም ዝጸንሐትን ኣብ ወርሒ ጥሪ እውን ሓቲታትሉ ግን ከም ዘይቀንዓ ይፍለጥ። ፓላስ ኣብ ቀዳማይ ክፍሊት 25 ሚልዮን ፓውንድ ክትከፍል እንከላ ድሒራ ድማ 5 ሚልዮን ፓውንድ ከተስዕብ እያ። ኣቐዲመን ክለባት ማርሴ፣ ቦርንማውዝን ኖቲንግሃም ፎረስትን ንኒኪታ ንምፍራም ተበግሶ ወሲደን ዝነበራ ክለባት ኮይነን ብኣርሰናል ዝተሓተተ 30 ሚልዮን ፓውንድ ክበጽሖ ብዘይምኽኣለን ግን ካብቲ መስርሕ ኢደን ምስሓበን ይዝከር። ኒኪታ ኣብ 168 ግጥማት ኣርሰናል ተሰሊፉ 38 ሸቶ ከመዝግብ ክኢሉ እዩ። ቦርንማውዝ ንዝኸበረ ሓላው ልዳት ዓለምና ኬፓ ኣሪዛብላጋ ካብ ቸልሲ ብልቓሕ ክትወስዶ ተሰማሚዓ። ምጽንባር ኬፓ ናብ ቦርንማውዝ እታ ጋንታ ኣብ ልዕሊ ሓላው ልዳት ኣርሰናል ኣሮን ራምስዳል ዝነበራ ተገዳስነት ዘብቅዕ እዩ። ኬፓ ቅድሚ ናብ ቦርንማውዝ ምጽንባሩ ነቲ ኣብ ቸልሲ ክሳብ ሰነ 2025 ዝጸንሕ ዝነበረ ውዕሉ ብተወሳኺ ሓደ ዓመት ወሲኹሉ እዩ። ኬፓ ኣብ 2018 ካብ ኣትለቲኮ ማድሪድ ናብ ቸልሲ ክጽንበር 71 ሚልዮን ፓውንድ ወጻኢታቱ ተገይሩሉ። ዛጊድ ድማ እቲ ዝኸበረ ሓላው ልዳት ዓለምና ኮይኑ ይቕጽል ኣሎ። ኣብ ትሕቲ ኢንዞ ማሬስካ መጻኢ ከም ዘይብሉ ዝተሓበሮ ኬፓ፣ ምስ ካልኦት 14 ተጻወቲ ካብ ቀዳመይቲ ጋንታ ተኣልዮም በይኖም ልምምዶም ከካይዱ ካብ ዝጸንሑ ተጻወቲ ሓደ እዩ። ዝሓለፈ ዓመት ምስ ብኩራት ቲቦ ኮርትዋ ተኣሳሲሩ ብልቓሕ ናብ ሪያል ማድሪድ ተጸንቢሩ 20 ግጥማት ዘካየደ ኬፓ፣ ኣብቲ ዓመት ምስ ሎስ ብላንኮስ ብምዃን ዋንጫ ቻምፒዮንስ ሊግ ኤውሮጳን ላሊጋን ምዕታሩ ይፍለጥ። ማድሪድ ንኬፓ ደጊማ ከተፈርሞ ድሌታት እኳ እንተነበራ፣ ዩክሬናዊ ሓላው ልዳት ኣንድሬ ሉኒን ኣብ በርናቡ ክጸንሕ ድሕሪ ምውሳኑ ግን ተገዳስነታ ኣብቲ ስጳኛዊ ባይታ ዘቢጡ እዩ። ፖላንዳዊ ሓላው ልዳት ቮይቸክ ቼዝኒ ኣብ 34 ዓመት ዕድሚኡ በጃ ኢዱ ከም ዝሰቐለ ብወግዒ ኣፍሊጡ። ኣብ 2009 ብማልያ ኣርሰናል ፋልማይ ግጥሙ ዘካየደ ቼዝኒ ብዲስፕሊናዊ ምኽንያት ብልቓሕ ናብ ብረንትፎርድን ሮማን ድሕሪ ምዝውዋሩ ናይ 8 ዓመታት ናይ ኣርሰናል ግዜኡ ዛዚሙ ኣብ 2017 ናብ ጁቬንቱስ ተጸንቢሩ። ኣብ ምዝዛም ናይ ዝሓለፈ ዓመተ ስፖርት ምስ ጁቬንቱስ ዝነበሮ ኮንትራት ብሓባራዊ ስምምዕ ድሕሪ ምፍራሱ ድማ ብዘይ ጋንታ እዩ ጸኒሑ። ቼዝኒ ዓመታዊ 16 ሚልዮን ፓውንድ እናወሰደ ምስ ሮናልዶ ዝጻወተላ ኣልነስር ክንጽንበር እናተባህለ ድማ እዩ በጃ ኢዱ ከም ዝሰቐለ ብወግዒ ኣፍሊጡ። ቼዝኒ ብማልያ ሃገራዊት ጋንታ ፖላንድ 84 ግጥማት ዘካየደ ሓደ ካብ ምኩራት ሓለውቲ ልዳት ዝነበረ እዩ። ሮሜሉ ሉካኩ ረቡዕ ናብ ከተማ ኔፕለስ ኣቕኒዑ ሓድሽ ተጻዋታይ ናፖሊ ንምዃን ብክለቡ ቸልሲ ቀጠልያ መብራህቲ ተዋሂብዎ። ናፖሊን ቸልሲን ኣብ ዝሓለፉ መዓልትታት ብ30 ሚልዮን ዩሮ ድሒሩ ዝውሰኽ ብዘለዎ መጠን ገንዘብ ኣብ ጉዳይ መሸጣ ሮሜሉ ሉካኩ ምስምምዐን ዝፍለጥ እዩ። ሮሜሉ ሉካኩ ሕክምናዊ ምርምሩ ድሕሪ ምክያዱ ክሳብ ሰነ 2027 ኣብ ስታዲያጎ ኣርማንዶ ማራዶና ዘጽንሖ ናይ 3 ዓመታት ውዕል ክኣስር ትጽቢት ይግበረሉ። ኣርሰናል ንስጳኛዊ ኣከፋፋሊ ሪያል ሶሴዳድ ሚኬል መሪኖ ብ31 ሚልዮን ፓውንድ ከም ዘፈረመቶ ብወግዒ ኣፍሊጣ። ወዲ 28 ዓመት መሪኖ ን4 ዓመታት ምስ ናይ 1 ዓመት ናይ ምንዋሕ ኣማራጺ ኣብ ኣርሰናል ክጻወት እዩ ፒሮን ወረቐትን ኣራኺቡ። ኣርሰናል ኣብ ቀዳማይ እብረ ክፍሊታ 27.4 ሚልዮን ፓውንድ ክትከፍል እያ። ድሒራ ድማ 4.2 ሚልዮን ፓውንድ ከተስዕብ። መሪኖ ኣባል ናይታ ኣብ ውድድራት ዋንጫ ኤውሮጳ ጎብለል ዝኾነ ስጳኛ ዝነበረ ኮይኑ፣ ኣብ ሸውዓቲኦም ግጥማት ናይታ ሃገራዊት ጋንታ ክስለፍ ዝኸኣለን ኣብ ግጥም ርብዒ ፍጻመ ድማ ንጀርመን ኣብ ዓዳ ጉድ ዝገበረት ሸቶ ዘመዝገበን እዩ። መሪኖ ንዴቪድ ራያ፣ ሪካርዶ ካላፊዮርን ስዒቡ ሳልሳይ ፈራሚ ኣርሰናል ናይዚ ክረምቲ እዩ። መሪኖ ኣብ ኣርሰናል ቁጽሪ 23 ማልያ ለቢሱ ቀዳም ኣብ ግጥም ኣንጻር ብራይተን ክረአ ትጽቢት ይግበረሉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።